ሮባ ሓወይ፣ በቃ፣ ሕጂ እንደ ስራሕ ኣትየ በቃ። እወ፣ ማናጀርና ኸዓ ዓይና ኣፍጢጣ ትርእየኒ ኣላ ናይ ደንጒኺ ምልክት። በቃ ደሓን፣ ደሓር ካብ ስራሕ ምስ ተፈደስኩ ሚስኮል ገብረልካ እሞ፣ ሽዑ ተረጋጊእና ነዕልል። በቃ፣ በቃ፣ ሓራይ፣ ሓራይ፣ ቻው፣ ቻው። እንታይ ደኣ ተተ? ካብ መዓስ ትድንጉ? ባንክ እንድየ ከይደ ጸኒሐ። ኣብ ባንክ ደኣ እንታይ ነይርካ? ካብተን 500 ተእትውለይ ዝነበርኪ፣ ካብተን ከማነይ 5000 ዝኾነ፣ ሽዑ ካብአን 3000 ኣውፂኤ ኣለኹ ሞባይል ክገዝእ እየ። ያ ቴቴ፣ ያ ቴቴ። ንዓኻ ሞባይል እንታይ ትነፍዓካ? ያዓኒ እንታይ ትዓብሰልካ? እንታይ ኮይና ዘይትዓብሰለይ? ምሽ ኣነ ኣደይ ደሃብ ከማን ርኢኸን ኣለኽን እዛ ኣደይ ደሃብ ጠዊቐን ኣይክእላ፣ ቴክስት ገይረን ኣይክእላ፣ ካብ ጥበና ውፃእ ኣቢለን። ሃሎ! ኣረጋሽ ኢኺ? ኣይኮነትን ትብለኒ። ዋይ! ዘሕምቖ ኣለኒ በትሪ ሃቡኒ ድዩ ዝበሃል? ኣታ ሎሚ ኾነ ሓምሊ ኾነ እምበር ኣነ ደሃብ ኣነ እኮ ፊኖ ጓል ኣስመራ እየ ነይረ ኣታ። ግደፍና፣ ፊኖ ጓል ኣስመራ ተትኾኒ ደኣ እሞ ሎሚ ጥሪ ኸሎ ሎሚ ኾነ ሓምሊ ኾነ ዶ ምስ በልኪ? ሓምሊ። ተተ፣ ሞባይል እኳ ሃባ ኣምጽእ ወስኽ ስለ ትብልሲ እንታይ ክትገብረልካ እያ እሞ? ካብ ጥቕማ እኮ ጉድኣታ እዩ ዝበዝሕ። ኣሃ፣ እሞ ሕጂ ንስኽሲ ሃባ መንጥል ግበረለይ ትብለካ ተኾይናሲ ሃብታም ስለ ዝኾንኪ ከተፍልጥኒ ኢኺ ገዚእኪያ። ዋእ፣ እንታ ተተ ንዘረባ እንዳ ብቐጥታ ትርጉሙ ይትረዳዮ። ሞባይል ዋላ እኳ ብዙሕ ጥቕምታት እንተለዋ፣ ብተዛማዲ ኸኣ ጎድናዊ ሳዕቤን ኣለዋ እያ ትብለካ ዘላ። ብፍላይ ንዓኻስ ካብ ጥቕማ ጉድኣታ እዩ ክዓብየካ። ዋይ፣ ግደፍና ንስኺ ኸኣ። ዋ፣ ንዓይ ዲኺ ከተዕሽዊ ደሊኺ? ያኢ ሞባይል ከም ከኒና ትወሓጥ ጌርክያሲ ጎናዊ ሳዕቤን ኣለዋ ትብሊ? ያ ቴቴ፣ ረክዝ መዓይ። ጠብዓን ንዓኻ ሞባይል ዘይኮነ ተድልየካ፣ ንዓኻ ሪኢኻ ኣለኻ፣ ከምዚ ቀደም ንኣሽቱ ኮለና ምሽ ኣለካ፣ ከምዚ ብክልተ ባኮ ናይ ክርቤት ጌርና ወስልኪ ኣላጊብና፣ ሃለው፣ ንበሃሎ ዝነበርና፣ ከምኡ እያ ተድልየካ ያ ቴቴ። ናይ ቆልዑት ኣይተድልየካ። እዋይ፣ ኣታ ሓሸትካ እንድያ ደኣ እግርኻ ምርኩስ ሒዝካ። ስቕ በሊ። እንታይ ደኣ ከምዞም ጸለምቲ ኣሜሪካውያንሲ ከምዚ እናበልኩ ዝፍስሓላ ዘለኹ መሲልኪ? ኣንስተይቲ ተትሕሸኒ እንታይ ክገብር ዝሕዛ? ኦይ፣ ሓንጣል ከኣ። ዋ፣ ዝሓንከሰ ጥራሕ ዶ ኮይኑ ድሕዛ ደሎ መሲሉ እኳ? ኣንታ ገሊኣቶም እኮ ብፍላይ ምሸት ክኸውን ከሎሲ ከምዚ ኮብኮብቲ ጥሪት ልክዕ ከምኡ ኣብዛ መንኩቦም ከምዚ ገይሮም ሒጆማ እዛ እንዳሉ ኸዱ እምበሪ ከምዚኣ እንዳሉ። ኣንቲ ስቕ በሊ እብለኪ ኣለኹ። ኣነ ከምዚ ናይ በትሪ ኣብ ዝባነይ ከምዚኣ ገይረ ክሕንገጠኪ እየ እብለኪ ኣለኹ። እንታይ ገይረካ? ገይረካ? እንታይ ዲኺ ትብሊ ዘለኺ? ዓምና እዚኣ ምሳኻ ኣይትኸይድ። ንገሊኦም እኳ ዓምና ከምዚ ኢሎም ክኸዱ ከለዉ፣ ኢሎም ክኸዱ ከለዉ ከተጸብቖ ልምዓት እኮ። ንስኻ ስቕ በል፣ ስቕ በል እብለካ ኣለኹ። ንዓኻ ክረክብ ኢለ እየ እናሓንከስኩ መጽየ ዘለኹ። ሂ፣ እንታይ ገይረ? እንታይ ገይረ? ደሎሚ ደንጌ ዘይፈልጥሲ፣ እሱ ከማን ባንኪ ከይደ እምበር፣ ዋ፣ ደንደንቲ፣ ደንደንቲ፣ ደንደንቲ ኢሎም። ኣታ ሃሎ፣ መን ብዛዕባ ምንንጓይ ክሓትትካ? ስማዕ፣ ሰለስተ መዓልቲ እሞ ድማ ለይቲ ለይቲ እዚ፣ ሰዓት 3 ናይ ለይቲ እዚ እንታይ ናብ ባንኪ ዘመላልስ ኣለካ? ኣብቲ ጎረቤትና ኣሎ መኻዚኖ ሲ፣ ሰዓት 3 ናይ ለይቲ እኮ እዮም። እቶም ዋርድያ ምስ ደቀሱ ሲ፣ ሰረቕቲ ኣትዮም ሰሪቖሞ። ኣነ ኸኣ ተሻቒለ እናጎየኹ ናብ ባንክ። ናይ ገዛውትኹም መኻዚኖ ተሰረቐ እሞ እንታይ ናብ ባንክ ዝኸይድ ኣለካ? እዚ እኮ ጉዳመኛ እዩ። ሓደ ካብቶም ዋርድያ መገዲ ረኺቡ እንድዩ ዘዕልለኒ። እዚ ሰብ እዚ ሰለስተ መዓልቲ ሰዓት 3 ናይ ለይቲ እንዳመጸ ኣለኹም ዶ ኣይተታኸስኩምን ይብለና እሞ፣ ኣለና እውን መን ኢኻ? ኣነ ተተ ንፉዓት ንዓኻትኩም ኣሚንና ኢና በጥ ኢልና ደቂስና ንሓድር ዘለና እሞ ሓደራ ዘገንዘብ ኢልና ይኸይድ ኣይብለንን። ያ ቴቴ፣ ያ ቴቴ፣ ንዓኻስ እንታይ ኢና ክንገብረካ? ሰባት ርኢኻ ኣለኻ ያ ቴቴ፣ ኣብ ባንኪ 5 ሚልዮን ናቕፋ ኣእትዮም ኣስተርሕዮም በጥ ኢሎም ይደቅሱ ኣለዉ። ወንስኻ ርኢኻ ኣለኻ 5000 ናቕፋ ኣእቲኻ ኣብ ባንኪ ናብታ ዋርድያ ድቃስ ክትከምኒ። ዓሻ፣ ሰማዕ ኣለኻ? እተን 5000 እኳ ንዓይ 5 ሚልዮን እየን። ዳሕራይ ከኣ ኣነ ብረሃፀ እየ ጥርየ። ሓቅኻ ዝወደይ፣ ሓቅኻ። እንታ ስቕ እንደ በል። እቲ ዋርድያ ቀፂሉ እንታይ ይብለኒ? ሎማዓንቲ 3000 ናቕፋ ኣውፂኡ ኣሎ። ነተን ዝተረፋ 2000 ድማ ባዕልና ኩላትና ዋርድያታት ኣዋፂና ክንህቦ ስለ ዝኾንና ክሕልወን ኢሉ ናብዚኣ ገፁ ከይመፅእ ንገሮ ኢሉ። ዓሽ ዓምና ተሓጒሰ እኮ እየ ዘለኹ። ነተን ዝተረፋ ን2000፣ 2000 ከዓ ክውስኹሉ እዮም፣ 4000 ክኸውን እዩ። ሽዑ ሰዓት 3 ከይደ እንደ ዝሪኦም ነይረ። ሰዓት 2 ከይደ ከይድቅሱ ክከታተል። በል ናብኣ ገፅካ ኺድ እሞ ኣነ ከዓ ሓኒቐ ፋጣ ከብለካ ኢኻ እብለካ ኣለኹ። እሞ ንስኻ ደኣ ነታ ባንክና ክትሰርቃ እንዲኻ ትሓስብ ዘለኻ? መን? ኣነ? ኣነ? ስምዒ እንዳ ኣዙ፣ ዓንተይ ዶ ኣይኮንክን ናብ መቐየሪ ኣቲኺ? እንታይ ክትገብሪ ጸኒሕኪ ስጋዕ ሕጂ? ዋ፣ ዲቪዛይ ክቕየር። ዋ፣ ቆርበት ኮነ ዲቪዛ ክትቅይሪ ጸኒሕኪ። ጓለይ እኮ ኣነ በዛ ሞባይል እዚኣ ጦቕ ኢለ እየ ዘለኹ በጃኺ። ዋ፣ ንሮቤል ናይ ዲሳ ዓጽየ ዲቪዛይ እንዳቐየርኩ፣ ኣቤል ናይ ጀርመን ደዊሉ ነዛ ዲቪዛይ ምቕያር ኣይከልኣንን። በጃኺ ኢለክን ክቐምጥ እያ። ሳይለንት ዶ ጌርክያ? ግድን፣ ከምዛ መምርሒ ናይዛ ትካል እምበር እንታይ ደኣ ደሊኺ? እዞም ናይ ባራስ ስራሕ ዘለና ኣይመስሎምን። ንሶም ኣብ ዕረፍቲ ስለ ዘለዉስ ንዓና ቢዚ ክገብሩና ኣለዎም? ወይለከ፣ ናይ ምንታይ መሕለፍ ግዜ? ኖ፣ ኖ። ንሶም ኣብቲ ዕረፍቶም እዮም ዝድውሉ። ንሕና ግን ኣብ ስራሕ እንተለና፣ ኣብ ስራሕ ኣለና ኢና ክንብል ዘለና። እምበር ሓቅኽን፣ ኣነ ሕጂ ካብ ደገ ክትድወለኒ ከላ፣ ልዕሊ ሰዓት ስለ ዝዛረብ፣ እዚ እዝነይ ብረስኒ ሓው፣ ሓው፣ ሓው እዩ ዝብለኒ። እዋይ፣ ወረ እቲ ለይቲ ናህናስ እቲ ቀትሪ ናቶም ግዲ ኮይኑሲ፣ ካው፣ እታ ለይቲ ጭር ኢላ ተተስኣካ እሞ፣ ድሕሪኡ ተዛሪብካ ምስ ወዳእኻ፣ ንዓ ድቃስ ተበልካስ ወይከ፣ ናበይ ገጹ? ኣይዋ ጀማዓት፣ ግን ኣነ ከማን ርኢኹም ኣለኹም፣ ናይ ታሪክ ቴሌፎን ክመጽኣኒ ከሎ ላዝም ርእሰይ ፋግ፣ ፋግ፣ ፋግ እናበለ ክትሕመን ኣለዋ። ወባዕደይን ኣነ እንታይ ይግበር መሲልኩም ኣለኹም? ቡን፣ ጀንጀቢል፣ ታዲል ገይረ ስወየ ኣፋኹሰ ረብዛ። እዘን ሞባይላት እኮ ጉድኣተን ማዕረ ጥቕመን እዩ ኮይኑ ዘሎ። ኤ ሚኮ፣ ንስኺ ፈላጢት ኩሉ እንዳበልናክስ፣ ነዛ ናይ ቴክኖሎጂ ውጽኢት ዝኾነት፣ ነዛ ንስራሕ መሳለጢት፣ ነዛ ዝተጠፋፍአ መራኸቢትሲ ጉድኣታ ማዕረ ጥቕማ ክትብልዮ? እዚ እሞ ዘይክውን ኢኻ። ሓቅኺ ኣለኺ ኣዚ። ግንሲ ቅድሚ ሞባይል ምጅማራ ኣደይ ደሃብ እንለለ ምስ ኣፍቀርትኽንሲ ብምንታይ ተቋጺርክን ትራኸባ ነይርክን? ኣይ፣ እዚኣ ዘለኻ ወደይ፣ ቀደም ደኣ ከምኡ ዶ ነይሩ እዩ? ሰምዒ ኣለኺ? ቀደም እኳ እዚ መሓባይ፣ ቁዙፈይ፣ ግልጠይ ገለ ዝበሃል ኣይነበረን። ኣየ ተተምዕጅሉ። ከምኡ እንተዘይህሉ ደኣ እሞ ንስኻ ከ ብኸመይ ተወሊድካ? እንታይ እዮም ዝገብሩ ነይሮም? ነታ ዝፈትውዋ ዝነበሩ ጓል ኣብ መገዲ ርኽብ ምስ ኣበሏ፣ ፍትውተይ፣ ተረኺብና ከለናሲ፣ ካብ ዳሕራይ ተቋጺርና ሻሂ ንሰትስ፣ ተረኺብና ከለና ሻሂና ዘይንሰቲ ተባሂሎም ተተሓሒዞም ሰቶ ብራንሾ። ሽዑ በዓል ንሕና ከኣ ንውለድ። ኣደይ ደኣ፣ ተቲ ከም ዝተወለደ ርግጸኛ ዲኺ? እዋ። ኣቲ ከም ቃንጥሻ ዶ ደኣ እሞ በቒሉልክዮ? ላ፣ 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 ጀማዓት الخير። መምክን ከም መንከሽከሽ ወይ ከም ፋርኔሎ። ኣነ ነጊረኪ ኣለኹ። ሎመዓልቲ ክሳብ ፋዱስ ተዘይመጺኺ እቲ ገዛ ንኻልእ ሰብ ክህቦ እየ። እወ። ኣይፈልጥን እየ፣ ኣይፈልጥን እየ። ደሓር ከኣ እቲ ዝሃብክኒ ኣቐዲምኪ ገንዘብ፣ እቲ ናይ ድለላ፣ ዝመልሰልኪ ከይመስለኪ። እንድዒ፣ ብሉዕ ብሉዕ እዩ። ኦፋይ፣ ሕጂ ትረብሽኒ። ንስኺ ሓንቲ ዓጭ ዓጭ ኢኺ። እኳ ዋዕ፣ እንታይ ዝገበርና ሰባት ኢና ወዲ? ደሓን ዲኻ? ኣነ መስፍን ኣነ ዶ? እንታ እዚ ኸ እንታይ ኮይኑ እዩ? ሄሎ! ኣታ ሰምዓካ ኣለኹ፣ ተዛረብ ጥራይ። ፈሊጠካ ኣለኹ፣ ፈሊጠካ ኣለኹ። እሞ ሓንሳብ እንተጸበየኒ ምሽ ኢለካ። ከመይ ኢለ ክርስዓካ? ስርሐይ ዶ ኣይኮነን? በቃ ኣይትረብሸኒ ሕጂ፣ ባዕለይ ክድውለልካ እየ። ቻው፣ ቻው፣ ቻው። ዋዕ። እሂ መሳፍንቲ፣ ደሓን ዲኻ? ዋዕ፣ ጸላኢና ፍሉጥ ይኹን። ኣንታ በዘን ሞባይል እዚአን እኮ ጠቕ ኢልና። እንታይ ዝኾኑ እዮም ዝድውሉልካ ዘለዉ? ክንደይ ኢሎም ክነግረካ እየ? ገዛ ዝሰኣነ፣ መኪና ዝደለየ፣ ሰራሕተኛ ዝሓርበቶ፣ ከምዚ ገለ ትካላት ገለ ዝበሃገ። ዋእ፣ ናይዚ ኩሉ ትድልል? መብሬ፣ ዘይወዳእኻኒ? ኣነ ዝድልሎ እሞኒ፣ ሓደ ርብዒ ጸዋዕኩልካን። መስፍን፣ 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 ኣብዚ ምቆሎ እኮ ጠፊእና በቃ። እሞ ካርድ ሞባይል ደኣ ብዙሕ ትህልኽ ትኸውን። እንታይ? መስፍን እኮ እየ። ዕድመን ሚስኮል። ዋ። እሞ ይስተርካ፣ ከማኻን ወዲ ከማኻን ነዛ ኔትወርክ ብሚስኮል ምስ ኣጨነቕኩማ፣ ናይ ሚስኮል ምኽፋል ከይጅመር። ኣይ መብሬ፣ ክርስቶስ ፈሪሳውያን መስቀል ኣሸኪሞም ክገርፍዎ ምስ ጀመሩ፣ ነተን ሽዑ ዘልቅሳሉ ዝበኽያሉ ዝነበራ ኣንስቲ፣ ብነብስኽንን ብደቅኽንን ደኣ ብኸያ እምበር ብኣይ ኣይትብከያ እኮ ኢልወን። እሞ መሲልካ እንታይ ኣምጻኻ? ሕጂ ኸኣሲ ንስኻሲ ብዛዕባ ነብስኻን ብዛዕባ ድኻታት ስድራ ቤትካን ደኣ ሕሰብ እምበሪ፣ ኣነ ዋላ ከምኡ እንተጀመሩ፣ ነቶም ሰብ ጉዳይ፣ ጉዳይኩም ከሳልጠልኩም እንተ ደኣ ኮይነ፣ ትራንስፈር ግበሩለይ ምባል ክጠፍኣኒ። መስፍን እኮ እየ። መስፍንን ትክን መውጽኢ ኣይስእንን እዮም ክበሃል ኣይሰማዕካን? እዋይ መስፍን፣ ነቶም ሕማቕ ተግባራትሲ ኣቐዲምካ ኢኻ ነቒሕካሎም ትጸንሕ። ማዕዶ፣ እዝን ወዲ ከምዝን ከይመጽእ ኢሎም እኮ እዮም እቶም ለባማት ወለድና ርኢኻ ኣለኻ? ቅድሚ ውሕጅ መንገዲ ውሕጅ ኢሎም ዝመሰሉ። ደሓር ከኣ ሕማቕ እባ ኣይትበሎ። ኣብ ቦታ ኣይኮንካ ረእዮ። ንዓይ ዘርብሓኒ ክሳብ ዝኾነ ጽቡቕ እዩ። ነገራት ከኣ ከይመጹ ከለዉ ኢኻ ትከላኸሎም እምበሪ፣ ከም ዓሻ ውትፍ ምስ በሉኻ ደኣ እሞ ተጋጪኻ ፍጠጥ ክትብል። ወይ መስፍን ተካ። ወይልኡ ድኻ ደኣ እምበር፣ ንስኻ ወዲ ከማኻን ደኣ እሞኒ ኣበይ መምልኦ ክስእኑ? ኣንታ፣ እዛ ሓንጣል እኮ ደንጊና። ንዕኡ ክብል ስራሕ ገዲፈ መጽየስ? ኖ፣ ኖ፣ ወዮ ገሽካ ስለ ዝነበርካ ኣይፈለጥካን እምበሪ፣ እዝግሄር እኮ እዩ ውጽእዎ። ዋ፣ ፓራላይዝ እኮ ንስክላ እዩ ውጽእዎ። እንታይ ፓራላይዙ? እንታይ ዲ ኮይኑ? ሃንደበት እናሃልካ ጸጋመይቲ እግሩ ትሕዞ። ሓንከስከስ ክብል ቀንዩ እንደገና ናብዛ ኢዱ ትድይብ። ኣብ ሕክምና ወርሒ ምስ ደቀሰ ምሕር ኣይብልን። ካብኣ ውጽእ ክብል ኣብ ሰሙና ከኣ ኣይትምለሶን። እንታይ ትብል ኣታ? ኣብ ሰሙና ተመሊሳቶ? እሞ እንታይ ደኣ ገበረ? ዋ፣ እንታይ ክገብር ደኣ፣ ማይ ውዑይ ከይድካ ተሓጸብ ኢሎሞ ሲ ጋሕቴላይ ቀንዩ መጺኡ። እሞ ጋሕቴላይ በጺሑ ተመጺኡ ደኣ እሞ ሒሽዎ ኣሎ። ኣብኡ ምስ ከደ ምስ ገደዶ እናሃልካ፣ ኣነ ብቐደሙ ተጋግየ። ጋሕቴላይ ዶ ግዳ ኣይበልዋን ኢሉስ ካብኣ ዝሃደመ ናብዚኣ። ኣብኡ ክንደይ ካብ ዝተፈላለየ ሕማማት ዝሓወዩ እንዳረኣየስ ከምኡ ክብል? እዚኣስ ፍሉጥ ናትካ ቃል እያ። እንታይ ኢኻ ኢልካ? ጋሕ ተላይ። ስምዑታ፣ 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 ስምዑታ። ኣስኩት ያኸ፣ እንታይ ኢኻ ሽዒሻ፣ ሽዒሻ? ኣብ ሃገረሰብ ዘለኻ መሲልካ ወላ እንታይ? እሂታ፣ ባይታ ዓድና እምበር ኣዘኪርካኒ። እወ፣ ወረገ ጥሩምባ ዘይብለይ ኮይኑ እምበር፣ ፋም፣ ፋም፣ ፋም መበልኩ። ኣብ ዓዲ እኳ ንሽመት ወይ ንኽተት ወይ ከዓ ኣገዳሲ ዋዕላ እንተሎ እኮ ኢኹም ዝግበር። ይህ ንስኻ ሕጂ እንታይ ኢኻ ኮንካ? ኣነ ድማ ፈተውተይ ንኽትሕጎሱ፣ እቶም ጸላእተይ ከዓ ሕር ክትብሉ ሰነይ ነኺሰ ሞባይል ገዚአ ኣለኹ። ኣንታ ንቤቢ ኖኪያ ናተይ ስኒ ምንካስ ተደልይዋ። ናትኪ ታች ምስ ሰብ ደይኮነ ተራኽበኪ። ናተይ ካች ከዓ ምስ ሰብ ተራኽበኒ። ዶስ ሞባይልኪ ምስ ኣምላኽ ተራኽበኪ? ኣንበሳ ትዲና። ግን ንዓኻ መን እዩ ክድውለልካ? ዋ፣ ይሄ ደኣ። ድዋ፣ ንጓለሞይ ነቶም ሰለስተ ኣዕሩኽተይ እንኳ ደዊሎም። እቲ ሓደ ተቐበለኒ እምበር፣ እዚኣ ናተይ ቴሌፎን እያ እሞ መዝግብዋ ኢለ። በል ንዓና ኸኣ ቁጽራ ንገረና እሞ ንሕና ኸኣ ክንምዝግባ። ኣቲ ሚካል፣ ኣብ ዘይተብልና እያ። ኩሉ እናፈለጥኪ ቁጽራ ደኣ ከመይ ገይረ ይፈልጣ? ንስኹም ሕጂ ኩላትኩም ቁጽርኹም ምሃብኒ፣ ኣነ ድውለልኩም። ንስኹም ከኣ እዚኣ ናይ ተተ እያ ኢልኩም ከኣ ተመዝግቡ። የስ፣ ፍቅረ ጀሚላ፣ ጽብቕቲ ሜላ ረኺብካ። ወላኪን ያ ቴቴ፣ ከመይ ኣቢልካ ሓሲብካያ ዘይሓሰብ? ርእሲ ኣሎ፣ ርእሲ ኣሎ። እዛ ርእሲ እዚኣ ተቖሪጻ ንእሜሪካ ተትኸይድ ክንደይ ምስተሸጠ? እዋ፣ ተተ፣ ርእስኻ ደኣ መረቕ ዲኻ ክትኮኖ? ኣየባ፣ ናይ ርእሲ መረቕ ክምቅር ጉዳሚ። ኣውስ ሰዓል። ወይ ወደይ፣ ደሓን ዲኻ ኣንተ? ኣታ ዘይለመድካዮ ዲኻ ኮንካ? ዘይኮነ፣ ኣብ ጅባይ ተእትያ ትሓይሽ እምበር፣ ኣብ ኢደይ ተሃልያ ዙዝ እናበለት ክትወድቕ ኣደ። ሞባይል ናይ ሬዲዬሽን ዌቭ ስለ ዘለዋ፣ ናይ ነርቭ ጸገም ዘለዎም ሰባት ከምዚ የጋጥሞም እዩ። ስለዚ ተተ ናይ ነርቭ ጸገም ኣለካ ማለት እዩ። ስለዚ ሞባይልካ ኩሉ መዓልቲ ኣብ ጅባኻ ከተቕምጣ ኣለካ። ኣታ እዘን ሞባይላትሲ ካብ ጥቕመን ጉድኣተን እምበር በዚሑ። ምስቶም ደቀይሲ ከነዕልል ኢልና ቡን ኣብ ነፍልሓሉ እዋን፣ እቲ ሓደ እዚኣ ኢሉ ጌም ይጻወተልኩ። እታ ሓንቲ ቴክስት ትጸሓሕፍ፣ ሓደ ኸኣ ፊልም ርኢ። በቃ ከምዛ ዝተኾራረና ከይተዛረብና እየ ዝብለኩም፣ ኣፍና ብልጉምስ ታቡን ትውዳእ። ለሊኖ ዘይከውን ኣይትዛረቢ። ሞባይልስ እንቋዕ ደኣ ተማህዘት። ክንደይ ስራሕ ድያ ኣቃሊላ ዘላ? ንኽንደይ ከፋቒራ መርዓ ኣብጺሓ ኣላ። ኣይዋ፣ ንኽንደይ ፍልጠት ድያ ትምግብ? ማዕረቶም ፍልጠት ዝቐስሙላ ኣጸያፊ ነገራት እናረኣዩ ኸኣ ዝጽይቑላ መሊኦም ኣለዉ። ዝኾነ ይኹን ምዕባለ ናቱ ጎድናዊ ሳዕቤን ስለ ዘለዎ ኣብ ኣጠቓቕማና ኣዚና ክንጥንቀቕ እዩ ዘለና። እዚኣስ ሓቅኺ። ናይ ደቅና ሞባይላት እንታይ መሊኤን ኣለዋ ንፍትሽ ወለድሲ ክንደይ ኢና እሞ? ዋይ ሞይተ! ኣሞይ መጽያ ሕጂሲ ሞባይልካ ክፈታ ክፍትሻ ክትብለኒ። እምቢ ኸኣ ኣላ። ሞባይል ኣላትኒ ማለት። ሓቅኻ ወደይ ተቲኖ፣ ሬድሚ 12 ሞባይልካ ንማንም ከይተርኢ። ልብኻን ሞባይልካን ንማንም ኣይረአን ተቲኖ ሓወይ። እዋይ ኣዛሚት ክትረግሚ። ወላ ሓንቲ ዘይብሉ ሰብ ዶ ይህብ እዩ? እዚ እኮ ክልቲኤን እኮ እዩ ዘይብሉ። ኢ፣ እንታይ ኮይኑ ዘይብለይ? እዚኣ ኸ እንታይ ድያ? እታ ካልኣይቲ ኸኣ እባ ርእየና። ትረአ ተኾይና ደኣ መጀመርታ ንስኺ ዘይተርእይና። ምሽ ኢለኩም፣ ኣነ ካብ ቀደም ሪኢኹም ኣለኹም፣ ካብዘን ኩለን ሞባይል፣ ቢቢ ኖኪያ እየ ዝፈቱ፣ ቢቢ ኖኪያ ከኣ ገዝእ። ሓቅኻ ተተ። ከምቲ ናይ ቄሳር ንቄሳር ዝበሃል፣ ቤቢ ኖኪያ ከኣ ንቤቢ ተተ እያ። እዋይ፣ ግጥሚ ኮይናትላ። ቤቢ ኖኪያ፣ ቤቢ ተተ። እሞ ሓንጣል ዘይኣመሉ? ክንድዚ ምድንጓይን ሞባይል ምዕጻውንሲ ገለ ደኣ ኮይኑ ኣሎ ማለት እዩ። ኖ፣ ኖ፣ ካልእ እኮ ጸገም የብሉን። እታ ምሕንካስ እያ ሓንቲ። ክሕንክስ ከለኸ ከመይ ዝብለልካ? እ? እግረይ ከምዚኣ ክብል። ከጋንን ከኣ፣ ከጋንን፣ ከጋንን። ከምዚኣ ጥራይ በለካ። ከምዚኣ፣ ከምዚኣ ጥራይ በለካ። ከምዚኣ፣ ከምዚኣ፣ ከምዚኣ። ናይ መን ኣካይዳ እዩ እዚ? ናይ መን ኣካይዳ እዩ እዚ? መጺኻ ዲኻ? መጺኻ ዲኻ? ወረ ተለማመዶ። ተለማመዶ፣ ተለማመዶ። ምርኩስ ከማን ግዛእ። ዋ። ወይ ክልተ ግዛእ እሞ ደሓር ከምዚኣ ኢልካ ክትከይድ ኢኻ። ከምዚኣ። እንታይ ኮይነ ኢለ? እንታይ ኮይነ? እንድዒ፣ እንታይ ይፍለጥ? እ? ትምካሕ፣ ትምካሕ ኣብ ርእስኻ ኳሕ ትብል ምስላ እኮ ኣሎ። ኣነ እኮ ከማኻ እኮ እየ ነይረ ትማሊ። እወ፣ ከም ኩላትና። እንታይ ግን ወሪዱካ? እንድዒ፣ እንታይ እሞ ፈሊጠ? እዛ ጸጋመይቲ እግረይ ክትሕዘኒ ትጅምር። ሎሚ ዶ ጽባሕ ትገድፈኒ እንዳበልኩ፣ መመሊሻ እታ ቃንዛ እንዳገደደት፣ እንዳገደደት። እ? ደሓር ናብዛ ኢደይ ምስ ሰገረት ሕክምና እንተኸድኩ ከኣኒ፣ ወላ ሓንቲ ዝረኣየና የልቦን፣ ግን ደቅስ ኢሎምኒ። እንታ እንታይ ዘረብኡ እዩ? ዋ፣ ኣብ ዓድና ዝነበረት ኣውቶቡስ እንዳ ገራጅ ማተላ ባሌስትራ ምስ ሰበረት ትኸዶ ዝነበረት ኣካይዳ እንዳኸድካስ፣ ሕማም ዝበሃል የብልካን ይበሃል እዩ። ቀስ ኢሉ ዝንጸረሎም ሕማም እኮ ኣሎ። ኣንታ ግደፎ እንዶ ይሓጭጭ ይመካሕ። እ? ኣነ ግዳይ ከም ኣውቶቡስ እንዳ ግራማሽ ሓንከስከስከስከስ እናበልኩ ከይድ ኣለኹ። ንስኻ ግና ከም ቬንቶ ኡኖ ናይ ቀደም ብገመድ ተሳሒብካ፣ ኣቢልካ ምንቅስቓስ ምስ ኣበኻ ሻዕ ክዝክረኒ። ሓንጣልተካ። ቀደም ዝጠፍኣ ቬንቶ ኡኖ እምበር ኣዘኪርካና። ረእዮ እንዶ፣ ረእዮ እስከ። ብፍላይ ክስሕቅ ከሎሲ ናይ ቬንቶ ኡኖ እቲ ናይ ቅድሚታ ከምዚ ዝበለ ንሱ ኣይዝከረካን። ዋይ! ሕጅስ ዝጸረፍካኒ መሲልካ። መኪና ቬንቶ ኡኖስ ቀላል ሓሲብካያ? እ? ካብ ቬንቶ ኡኖ ዓመተ ምህረት ክሳብ ነቫንታ ኡኖ ሰባንታ ኣኒ ርእሰይ ከይበለት ኣገልጊላ። ንስኻ ግን ኣብ ስሳንታችን ዕድሜኻ ሪኢኻ ኣለኻ፣ ግዳምካ መስመስ፣ ውሽጥኻ በጠስጠስ ኢልካ እንታ መኪና ኪያ። ሕጂ ረኺቡካ። ናይ ቀደም ሓጺንን ናይ ቀደም ሰብን ደሊኻ ኣይርከብን ክበሃል ኣይሰማዕካ? ኣማን ብኣማን ረቲዕኒ። ኣንታ ኣብቲ ሕክምና ደቂሰ ከለኹሲ፣ ስቕ ኢለ ነዚ ሰብ ተረኣኽዎ፣ ነዚ ሕሙም ተረኣኽዎስ፣ ኣንታ ኣብቲ ከተማ እምበር ዶ ጥዑይ ሰብ ኣሎ እዩ? ኮ ኢለ። እ? ቀደም ዘይነበሩ ስትሮክ ዶ ልቢ ድኻም ዶ ኮለስትሮል ዝበሃሉ መጺኦምና። እዞም ሕማም ሃብታማት ዝበሃሉ ነበሩ ነበርካ፣ ከም በዓል ሽኮር፣ ከም በዓል ብዙሕ ደም እኳ ንባዕላቶም፣ እ? ማዕርነት ኣብ ሕማም ተኻፋልነት ዝብል ኣዋጅ ኣውጺኦምሲ፣ እ? ሃብታም ኣይንገድፍ ድኻ፣ ዓቢ ንንሕፍ ቆልዓ ክብሉ ጀሚሮም ዘለዉ። ሓራም! ኣመጋግባና ድዩ ዋላ ክሊማና እዩ ተቐይሩ ምርዳእ እኮ ኣቢኒ። ናህና ፍርያት ኦርጋኒክ ዝኾነ መግብታት ከለናሲ ናይ ደገ፣ ዕሹጋት መግብታት እናበልዓና እኮ ኢና ኣብ ዘይ ዕድሜና ኣብ ሳንዱቕ ናይ ሬሳ ተዓሺግና ንኸይድ ዘለና ናብ መቓብር። ኣንታ ናብ ካልእ ሃውቲትና መበገሲ ሕማምካ ከ እንታይ እዩ? እንድዒ እንታይ እሞ ክብል እየ? እ? ዋላ እቲ ዶክተር ምፍላጥ ስኢንዎ። ካብ መኪና ናብ ዌልቸር፣ ካብ ዌልቸር ሕክምና ኣትየ ምስ ደቀስኩ፣ ብዘይ ወላ ሓንቲ፣ ብዘይ ዋላ ሓንቲ መድሃኒት ኣብ ሰሙነይ ሓውየ ደው ኢለ ኣብኣ ከለኹ ብእግረይ ናብ ዓይኒ ምድሪ ኣትየ። እንሀልካ ወርሒ መምላእታ ኣብ ገዝኡ ሎሚ ዶ ጽባሕ ይትስእ እናበልና ኣብኡ ሓንከስከስ ክብል ጸኒሑ፣ ኣንታ ኣብታ ሕክምና ምስ ከደስ ኣብ ሰሙኑ ብድድ ኣይብልን። ንዓኻትኩም እዚ ክገርመኩም ከሎ፣ ንዓይ ሕጂ ምድጋሱ እዩ ገሪሙኒ ዘሎ። ቁሩብ ከ እቲ ሓኪም እንታይ መኺሩካ? ዶክተር ደኣ፣ ስማዕ እስኪ፣ ንመኪናኻ ልዕሊ ነብስኻ ኣይትርኣያ። ንመኪና ዓመታዊ ቦሎ ክትገብረላ ከለኻ፣ ንታ ንመኪና ዝገዘእት ነብስኻ ግና ኣብ 60 ዓመት ሓንሳብ እሞ ድማ ምስ ወደቕካ ስለ ዝመጻኻ፣ ነለካ ሕጂ ሕማማት ፖሎ፣ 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 ፖሎ እንዳበለ፣ ደድሕሪኻ የጓይየካ ኣሎ ኢሉኒ። ሓደ ነገር እንድየ ዝዝክር ዘለኹ። ሞባይልካሲ ኣበየናይ ሸነኽ ጁባኻ ተቐምጣ? ዋ፣ ሞባይለይ ደኣ ናብዛ ጸጋመይቲ እዝነይ ስለ እትቐርበኒ እዚ፣ ኣብዛ ጸጋመይቲ እግረይ ገይረያ ናለትካ እንዶ፣ ትልካ እንዶ። ወረ ንሳ እዛ ጸጋመይቲ እግረይ እያ ትቐንዝወኒ ዘላ። ሓንቲ መንእሰይ ስነ ጥበባዊት እያ፣ ጓል ከረን፣ ንማይ ውዑይ ከይደ ነይረ። ማይ ውዑይ ፍርቂ ኣካላታ እዚ ተሳቕያ፣ ማይ ክትሕጸብ፣ ማይ ውዑይ ክትሕጸብ ኢላ መጺኣ። ተራኺብና፣ ዘዕሊልና። ሕጂ እንታይ ጀሚርኪ፣ እንታይ ኮንኪ ተልኳ፣ ዋላ ሓንቲ ነገር ዝኾንክዎ ነገራት የብለይን፣ ባዕሉ እዩ ኢላትኒ። ኣብ ኦሮታ ሆስፒታል ደቂሰ ነይረ። ብቦማታ ገይሮም ክደርዙኒ ቀንዮም፣ ፕላስትማ ገለ መድሃኒታት ሂቦምኒ፣ ሓውየ ወጽየ ኢላትኒ። ሓውየ ወጽየ ግን ንከረን ምስ ተመለስኩ ምስ መሓዙተይ ክንዛወር ኢልና ወጺእና። The same ከምኡ ሓሚመ መሊሸ ተመሊሰ ካብቲ ዝወጸናዮ ብሓንሳብ ኢና። እቲ ቃንዛታት ዝገብራ ከኣኒ ኩሉ the same፣ ቅድሚ ሕጂ ኣነ ፈልጦ ኣለርጂክ ስለ ዝኾንኩ ይሕመኒ ስለ ዝነበረ ከምኡ እታ ሞባይል ኣብ ምንታይ ተቐምጥያ ኢለያ፣ ኣብ ጁባይ በዛ ድሕሪት እየ ዝገብራ ምስ በለትኒ፣ እሳ እንድያ ደኣ ትሕመኪ ዘላ፣ ሞባይል እያ ትሕመኪ ዘላ፣ ጨረርታ ናይ ሞባይል ትሕመኪ ዘሎ ኢለያ። እንታይ ምትእስሳር ኣለዎ ምስ ሞባይል? እቲ ሬድየሽን ወይ ጨረርታ፣ ኣነ ኣለርጂክ እየ ናቱ፣ ናይ ሬድየሽን ናይ ጨረርታ፣ ብዙሕ ስቓይ የሕሊፈ እየ፣ ናይ ሞባይል ናይ ጨረርታ ናይ ሬድየሽን ፕሮብሌም ስለ ዝነበረኒ። ሕጂ ኣብ ስራሕ ብሰንኪ ከምኡ ካብ ስራሕ ወሪደ፣ ናይ ኮንክሪት ደሊቨሪ እየ ዝገብር ነይረ። ዋይፋይ ሰቒሎም ኣይፓድ ኣብ ቅድሜና ገይሮምልና። እዚ ዋይፋይ እዚ ኣብ ውሽጢ ማኪና ዝገበሩልና ንዓይ ፍርቂ ኣካላተይ ዳርጋ ኣልሚስኒ፣ ምኽኣል ስኢነ፣ ገዲፈዮ እቲ ስራሕ ወሪደ። እሞ ረይ ናይ ጨረርታ ናይ ሞባይል ብዙሕ ሃስያ ኣለዎ። ብዙሕ ሃስያ ኣለዎ። ምኽንያቱ እታ ሞባይል ምስቲ ታወር ተተኺሉ ዘሎ ናይ ኤሪቴል ምስኡ ኩሉ ግዜ ኮኔክሽን ኣለዋ። እቲ ሰብ ተደዊሉልካ ክትቅበል፣ ንስኻ እውን ተደዊልካ መልእኽቲ ክትሕልፍ ብጨረርታ እያ ትራኸብ ዘላ፣ ገመድ የብላን። ስለዚ ኣብ ጁባና ክንሕዛ የብልናን፣ ክትርሕቕ ኣለዋ። ኣብ ገዛ ምስ ኣተና ከዓኒ ካብ እቲ ሩም ዘለናዮ መደቀሲ ሩም ከተለግስ ኣለዋ፣ ክትርሕቕ ኣለዋ። ህፃናት ቆልዑት እንድሕር ኣለዉና ኮይኖም ኣብ ጥቓ ህፃናት ክትከውን የብላን። ንኣብነት ሰለስተ ኣዋልድ ወይ ኣርባዕተ መሓዙት መንእሰያት ኮይኖም ኣብ ሓንቲ ሩም ህፃን ዘለዋ እንድሕር ደኣ ብሉቱዝ ይጥቀሙ ኣለዉ ወይ ድማ ሞባይላት እንድሕር ጥቀሙ ኣለዉ፣ ነንሕድሕዶም ሼር ክገብሩ እውን ብሉቱዝ እንድሕር ጥቀሙ ኣለዉ፣ እቲ ቆልዓ ንኣእምሮኡ ነታ ንእሽተይ ዓቕሊ ናቱ ዳመጅ ክገብረሉ ትኽእል እያ። ርኢኻ ሓንጣል ከምዚ ከዕልለካ ዝጸናሕኩ እዩ። ሞባይል ራድየሽን ማለት ጨረርታ ስለ ዘለወን፣ ንዓኻ ግዳይ ብምሕንካስ ሓሊፉልካ። ክንደይ ኣብ ሞትን መኻንነትን ዝበጽሑ እኮ ኣለዉ። ብሞባይል ሞት? ከመይ ኣቢሉ? ገለ ገለ ሰባት ኣብ ናይ ኣፍ ልቦም ጁባ የቐምጥዋ እሞ፣ ልቦም ደው ኢላ ነቒጾም ዝተረኽቡ ኣለዉ። ኣንታ መብራህቱ፣ እንታይ ኢኻ ዘፈራርሕ ጥራይ ትነግረና ዘለኻ? እዚ ምዕባለታት እባ ናይ ባዕሉ ሕማቕ ነገር ከ ኣለዎ እዩ። ከምዚ ክብለኩም ከለኹ ግን ንዝኾነ ሰብ ዘይኮነ፣ ነቶም ብራድየሽን ማለት ብጨረርታ ዝጥቅዑ ሰባት ጥራይ እዩ። ወ፣ ከምዚ በዓል ኣነ መከረኛታት ማለት እኮ እዩ። ኣሞ ብዘይ ሞባይል ደኣ ከመይ ኢልካ እዩ ክንበር? ኣንታ እንታይ ኮንካ ኢኻ? ሞባይል ከይመጸኸ ብኸመይ ትነብር ነይርካ? እሞ ምስ ግዜ ኸኣ ንኸይድ። ነዚ እውን እኮ ብዙሕ መከላኸሊ ኣሎ። ሕራይ። ንኣብነት ኣነ ዓሚ ከምዚ ምስ ኣጋጠመኒ፣ ማይ ውዒ ምስ ጎሽኩ፣ ነዚ ታደሰ ዝበሃል ሰብ ምስ ረኸብኩዎ፣ ኩሉ ጸገማተይ ምስ ኣዕለልኩዎ፣ ናቱ ጸገም ከኣ ከምኡ ስለ ዝጸንሐ፣ ዋ፣ ነለካ፣ ነዚኣ ሂቡ ሰላመይ ረኺበ። እንታይ እያ እዚኣ? እዚኣ ስቴንለስ ስቲል ትበሃል። ነቲ ብሞባይል ዝመጽእ ራድየሽን ትከላኸል። ወይለከ፣ ኣታ፣ ከምዚ ናይ መከላኸሊ በርቂ ኢሎም ኣብ ዝባን ዚንጎ ዝሰቕልዎ ከምኡ ሰሪሖምለን። ተፈራሪሕካና እኳ። እዚ ሕጂ ኣበይ ይርከብ? ሰኣን ዝሓጺን እዚኣስ ኣካላት ክትስንክል ኣበይ ትግዛእ? ኣብ ሰዓት እውን እኮ ኣሎ። ወይለይ ዕድል። እሞ ብናተይ ደኣ ኣሎ እንዶ? ኣንታ መብሬ፣ እሞ ንዓኻ ደኣ እዞም ኣሜሪካ ጽቡቕ ገይሮም እንድዮም የዕጢቖምኻ። በል ኣነ እዛ ሰዓት ስለ ዘላትኒ፣ ካልኣይቲ ኸኣ ቅያር ኣብ ገዛ ስለ ዝሓዝኩ፣ እዚኣ ንዓኻ እንካ። ችድ! ናይ ቁም ነገር። እንተ ናይ ብሓቅኻ ድያ? ዋእ! ኣንታ ወይለከ! ኣንታ የቐንየለይ፣ የቐንየለይ መብሬ ዓርከይ፣ የቐንየለይ። ግና እዚ ሕማም ብተወርሶ ክመሓላለፍ ስለ ዝኽእል፣ ሞባይልካ ብፍላይ ካብ ህጻናት ዝርከብዎ ቦታ ክተርሕቕ ኣለካ። ዋይ፣ ሓቅኻ፣ ወረ እታ ጓለይ ነብሰ ጾር እያ ዘላ። ኣንታ ግርም እንቋዕ ነገርካኒ። ስማዕ እንዳ ሓንጣል፣ ቅድሚ 3 ወርሒ ዶ ጓልካ ህጻን ተጎዲእዋ ነይሩ ሓቀይ? ሓቅኻ፣ ዋይ ጓለይ፣ ኣንታ ለኪመያ ዶ? ሕጂ ብዝሓለፈ ካብ ምጉሃይ ብሕጂ ዘሎ ምጥንቃቕ። ሃቡኒ! ሃቡኒ! ሃቡኒ እባ ሃቡኒ! ኣንታ ናይዝጊ፣ ናይ ምንታይ መዋውዒ ደኣ ኣሎ እዚ? እዚ ናይ ኢንሹራንስ መድሕን ህይወት እተዉ ዝብል ዘሎ ጎስጓስ እዩ ተወልደይ። ወዳኢ ተኽሊ! ኣንታ መድሕን ህይወተይ ደኣ ኣብ ትሕቲ ፈጣሪ እንዳኣላ? እንታይ ዘረብኡ እዩ እዚ? ውህውህ ክንደይ ትበል፣ ዘረባ ሓዘኒ። ሒዘካ ኣለኹ እስኪ በል። ወዝቢ ኮይኑ፣ ኣየ። እንተስ ብሕማም፣ እንተስ ብድንገት፣ ሃንደበት፣ ህይወትካ ምስ ትስእን፣ ወዳኢ ተኽሊ። ብድሕረኻ ንስድራ ቤትካ ዝወሃቦም ገንዘባዊ ሓገዝ እዩ። መደላደሊ ናብርኦም ድማ ኮኖም። እንታይ እየ ዝገብር ዘለኹ? ኣይትርእየንን ዲኻ ዘለኻ? ሃቡኒ! መደልደሊ ናብራ ደቀይ ደይኮንኩን ዝሓክኽ ዘለኹ። እዚ ዕድል እዩ። ኢንሹራንስ ግን ርጉጽ እዩ። ሎሚ ጽባሕ ክብል ግዳ ከይኣተኹ ግዜ በሊዐ፣ ወቕዒ ልቢ እኮ ኣጥርየ። ኣንታ ካባይ ዝጥዕ ሰብ ዶ ነይሩ እዩ? ኣይነበረን፣ ኣይነበረን። ወይ። በል ንኺድ ንዓናይ። ንዓናይ ንኺድ። ዋ፣ ናይዝጊ! ናይዝጊ! ናባይ ዋላ ናብ ኣቦይ ዝጊ? ታክሲ! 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 ኣጆኻ፣ ኣጆኻ፣ ኣጆኻ ናይዝጋው! ኣጆኻ፣ ተሓግዘና ነታ ዓቕላ! ኣጆኻ፣ ስጎቶ! ወይ መከራ ከይመሰለ! ንዕኡ ኖሮታ፣ ብድሕሪኡ ኸኣ ንዓይ ንኢንሹራንስ ኣብጽሓኒ። ሓንሳእ እሞ ጽንሑ ኩላትኩም። ሞባይልኩም ስዊች ኦፍ ግበርዋ። ሓሳዊት ደንዳኒ። ደሎም ሞባይል ሒዝና ስኸምኡ ትብል። ኣቲ ሚካ፣ ክንደይ መልእኽትን ሚስኮላትን እኮ እዩ ዝጸንሓና። እወ ሓቂ እያ፣ ካብ ስራሕ ክንወጽእ ከለና መልእኽትና ዝጸንሓና ንምልስ። ሚስኮል ዝጸንሓና ኣገዳሲ ጉዳይ ከኣ ንድውል። ኣይወ ሚካል፣ ጠብዓን ርኢኺ ኣለኺ፣ የዕሩኽትና፣ ቤተሰብና፣ ጀምዓና ርኢኺ ኣለኺ፣ ብኸምኡ ኢና ተረኣኢና ምስኦም። ወላኪን ስለምንታይ ሞባይልና ትቑጸ ኣላ? ኣንቲ ሚካል፣ ንስኺ ኸኣ ጥዕይቲ ለባም እናበልናክስ ከምዞም ሕሱማት ማናጀራት ዶ ክትኮኒ ደሊኺ ኢኺ? ስምዑ እሞ፣ ቅድሚ ባዕልና ትንትን ምባልናሲ ስለምንታይ ኢልና ዘይንሓትት? ሚካል መቸስ ካብ ዜሮ ተበጊሳ ስቕ ኢላ ከምኡ ከም ዘይትብል ፍሉጥ እዩ። ብራቫ ለለ፣ ጽብቕቲ ሕቶ ኢኺ ሓቲትኪ። ኣነ እውን እኮ እዚ ትብልዎ ዘለኹም ጠፊኡኒ ኣይኮነን። ወላ ሞባይለይ እኮ እየ ስዊች ኦፍ ገብራ። እዚ ደኣ ፍሉጥ እንድዩ። ደይተሓሳድ ዓምናይ። ቀኒኡ ኣነ ሞባይል ከም ዝሓዝኩ ፈሊጡ ስለ ዘሎ፣ ከምዚ ኢልኪ ተዛረቢ ኢሉ መልእኽቲ መሓላለፈ። ኣይትጋገ ተተ፣ ኣስተውዒልካ ዘይትዛረብ ኢኻ። እሞ ዓምና እንድሕር ከምኡ ዘይበለ ኮይኑ ደኣ ንምንታይ መሰልና ትጉዕጽጽና ኣለኺ? እዚ መሰል ምጉዕጻጽ ዘይኮነ ንጥዕናይ ክሕሉ ኢለ እየ። ያ ሚካል፣ ፈላጥ ኢኺ እንተበልናኪ ማራ ዋሕድ ተብዝሕዮ ኣለኺ። ከምዚ ኸሊል ጅብራን ወዲ ሓትነኺ ወኣርስቶትል ከኣኒ ወዲ ሓወቦኺ ጌርኪ ወሲድክዮ ኣለኺ። ሞባይልና እንድሕር ተዓጽያ ከመይ ኣቢልኪ ንስኺ ጥዕና ትረኽቢ ያ ሚካል? ከምኡ እዩ ዑስማን፣ ናይ ሰብ ነገር መመላእታ የብሉን። ንስኺ ዝሓሽኪ ሰብ ምህርቲ እንተበልናክስ ናብ ንዕቐትን ትዕቢትን ዶ ኣድሂብልኪ ሓቀይ? ሓንሳብ እሞ ይተሃወኹ። እዚ ትርእይዎ ዘለኹም ኣብ ኢንተርነት ዝረኸብክዎ ብዛዕባ ሞባይል ኣሰንባዲ ጉዳይ እዩ። እንታይ ኢኺ ትብሊ እንቲ? ሞባይልስ ብዘይካ ጥቕሚ ጉድኣት ከ ኣለዋ እዩ? እዞም ተመራመርቲ ንብሎም ጸዓዱ ኣብ ልምዓትን ጥፍኣትን፣ ኣብ ምዕባለን ውድቀትን ብማዕረ እዮም ተወንጪፎም ዘለዉ። ራእይዎ እስኪ። ስምዑ እስከ ክቡራተይ፣ ክንደይ ካባኹም እዮም ስልክኹም ማለት ስማርትፎንኩም ኣብ ጥዕና ዓቢ ሃስያ ተውርድ ከም ዘላ ትፈልጡ? ብኸመይ ዶ ትብሉ ኣለኹም? ዶክተር ደርቫት ትበሃል ፍልጥቲ ዶክተር ኣብ ሓደ ወርክሾፕ ከምዚ ኢላ ነይራ። It's basically telling you that you need to know, don't keep the phone in your pocket or you will exceed the as tested exposure guidelines. Now, how many of you knew that before today? ኣብ ሞባይል፣ ኣብ ዋይፋይ፣ ማይክሮዌቭ ራድያሽን ዝበሃል ኣሎ እሞ፣ ንሱ ኸኣ ንሓንጎል ሓደገኛ ጨረር ብምምጻእ ክጎድኣኩም ስለ ዝኽእል ተጠንቀቑ እያ ትብል ዘላ። ኣብ ጁባኹምን ኣብ እዝንኹምን ኣይተጸግዕዎ ብምባል እያ ትዛረብ ዘላ። እዚ ትርእይዎ ዘለኹም ግራፍ ከኣ ሓደ ድምጺ ናብ ሓደ ድምጺ ከመይ ገይሩ ከም ዝበጽሕ፣ ከመይ ገይሩ ከም ዘራኽበና እዩ ዝገልጽ ዘሎ። ኣብዚ ኸኣ ስልክና ሪንግ ክገብር ይጅምር እሞ፣ ኣልዒልና ሄሎ ክንብል እንከለና፣ እቲ ጨረር ማለት ራድያሽን ከመይ ኢሉ ናብ ርእስና ከም ዝኣቱ እዩ ዘርእየና ዘሎ። ዝገርም እዩ። ኣብዚ ኸኣ ከምዚ ትርእይዎ ዘለኹም ክድውል እንከሎ ሞባይልና ኣብ ከባቢ እግርና፣ ሰለፍና፣ እቲ ጨረር ንውሽጢ ኣትዩ ከም ዝዝርጋሕ እዩ ዘርእየና ዘሎ። እዚ ሕጂ ትርእይዎ ዘለኹም ሰብኣይ ስልኩ ኣውጺኡ እናተዛረበ ነቲ መዐቀኒ ኣብ ጥቕኡ ምስ ኣቕረቦ ከመይ ከም ዝቖጽር ረኣይዎ። ብጣዕሚ ዘሰንብድ ነገር እዩ። እዚ ጨረር እንታይ የስዕብ እንተኢልኩም፣ እዚ ምስ ግዜ ናይ ሓንጎል ካንሰር፣ ዓቢ ሕማም ርእሲ፣ ከምኡውን ንደቂ ተባዕትዮ ነቶም ዋህዮታት ናይ ስፐርም ክጎድኦም፣ ከምኡ ድማ ንደቂ ኣንስትዮ ናይ ማህጸን ካንሰር ሕማም ከቃልዐን ዓቢ ተኽእሎ ኣሎ። ንደቂ ተባዕትዮ ካብ 8 ክሳብ 9 ሚእታዊት ናይ ምውላድ ዓቕምና ከቕንሶ ይኽእል። ካብ ኩሉ ዝኸፍአ ከኣ ሞባይልና ሓቒፍና ኣብ ንሓድረሉ እዋን ዝዓበየ ሕማም ማለት ካንሰር ከጋጥመና ተኽእሎ ኣሎ ምስ ግዜ። ምኽንያቱ እዚ ኣነ ኣይኮንኩን ዝብሎ ዘለኹ፣ ከምዚ ትርእይዎ ዘለኹም ኣብ መጽናዕቲ ዝተመርኮሰ እዩ። ብሓፈሻ ዝተፈላለዩ መጽናዕትታት ከምኡውን ምርመራታት ብዝምልከቶም ኣካላት ተገይሩ ኩሉ ዘመላኽቶ እንተሎ ሞባይልካ ኣብ ሓንጎልካ ኣርሒቕካ ክትጥቀመላ ከም ዘለካን ከምኡውን ብዘይ ዝኾነ መከላኸሊ ቦርሳ ወይ ሰፈር ኣብ ጁባኻ ከተቐምጣ ከም ዘይብልካን እዮም ዝሕብሩ። እውይ። ደንደንቲ ሓሳዳት ደሎም ሞባይል ሒዝናሲ ደሓን ንዓይ ጸለምቲ ጥራይ ዘይኮኑ ወላ ጸዓዱ እንድዮም ዝጻብኡኒ ንዓይ። ኣነ ከዓ እዛ ሞባይል ኢንታ ኮንኩ። ደሓር ኣነ ሞይተ ካብ ትስንብዱ ሕጂ ብናይ ሞባይል ስንባደ ብኣ ሓሊፍለያ። ኣንታ ትትሕደይ ትዋ። ተጋጊኻ ተተ። እዚ ፍታሕ ኣይኮነን። ኣነ ጸገም ናይ ሞባይላ ጥራይ ዘይኮንኩ ምጽኤ ኣብ ጎግል ኣትየ ሰርች ገይረ ብዙሕ ናይ መከላኸሊ ኣማራጺታት እየ ምጽኤ ዘለኹ። ስለዚ ቀስ ኢለ ክርእየኩም እየ ደሓር። ሞባይለይ ብምስማራ ሰቢድኩም ዶ? ኣነ ኸኣ ንስኻትኩም ምስ ሞትኩም ከማይ ገይረ ክስንብደልኩም። ካብዚኣ ጥዕና ይትሕሸኒ። ናብራ ናብራ ቀደመይ። ሞባይል ኣየድልየንን። ደሓን ሕጂ ዓማዊል ዝኣትውሉ ሰዓት ኣኺሉ እንድዩ፣ ሰስራሕና ንስራሕ ኩላህና። ስዊች ኦፍ ጌርኩም ኣለኹም?